እዚ መዝሙር እዚ ኩላህና ከም እንፈልጦ ብፍላይ ቅዱስ ቤተ ክርስቲያን ኩሉ ግዜ ቅዳሴ ካብ ዘለዎ ካብ ብሉይ ኪዳን ዘለው ቅዱሳት መጻሕፍቲ ብዘይ ምቁራጽ ንምንባብን ቅዱስ ቤተ ክርስቲያን ዕድል ዝረኸበ መጽሓፍ መዝሙረ ዳዊት እዩ። ዝበዝሑ ንባባትና ግዜ ቅዳሴ እንተዳ ተመልኪትኩም ናይ ሐዲስ ኪዳን ንባባት እዮም። ካብ ናይ ብሉይ ኪዳን ንባብ ብዝበለጸ ቅድሚ ኩሉ ሰብ ዘይቋረጽን ዘይበትኽን መዝሙረ ዳዊት እዩ። መዝሙረ ዳዊት ንኹሉ ዝማእከለ መጽሓፍ እዩ። መዝሙረ ዳዊት ካብ ነገረ ጽንሰቱ ስጋዕ ነገረ ምጽአቱ ሒዙ ዝርከብ መጽሓፍ እዩ። ብዓብዩ ግን ብዛዕባ መዝሙረ ዳዊት ንምትንታን ዘይኮነ እዚ መዝሙር እዚ ኣብ ቤተ ክርስቲያን ምስባክ ክስበኽ እንከሎ ንሓሙሽተ ግዜ እናተደጋገመ እዩ እቲ ምስባክ ብዚ መዝሙር ዝበሃል። ክልተ ግዜ ብምቅብባል ማለት እቲ ሰራይ ዲያቆን ዝኾነ ክልተ ግዜ ክብሎ እንከሎ ህዝቢ ድማ እናተቀበለ ክልተ ግዜ ይብል። ኣርባዕተ ግዜ ምስ ተባህለ ኣብ መወዳእታ ብሕብረት ይበሃል። ስለዚ ቁጥሩ ክንደይ ኮይኑ ሓሙሽተ ግዜ ይበሃል። ሓሙሽተ ግዜ ድሕሪ ንሱ ምባል ከዓ ብድሕሪ ቀፂሉ ወንጌል ኣብ ቤተ ክርስቲያን ዝንበብ። እዚ ሓሙሽተ ግዜ እናተደጋገመ ዝንበበሉ ቀንዲ ምኽንያት ነቲ 5500 ዘመናት ዝኣክል ኣዳም ኣብ ስቃይ ዝነበረሉ ዘመን ካብ ገነት ዝተበራረሉ ካብ እግዚአብሔር ዝተፈለየሉ ጸግኡ ዝተገፈሉ ዘመን ንምዝካር እዩ። ኣብዚ ዘመን እዚ ግን ነቢያት ብትንቢቶም ኣበው ድማ ብዝቆፀርዎ ሱባኤ ዘመናት እናተጸበዩ ናይ ክርስቶስ ምውላድ ይጽበዩ ነይሮም እዮም። እዚ ዘመን እዚ ቤተ ክርስቲያን ብቐጥታ ከይነገረት ናብ ቅዱስ ወንጌል ኣይተስግረናን እያ። እዚ እናተነግረ ድሕሪ ምጽሑ ኢና ቀጥታ ናብ ወንጌል እንሰግር። አንስ ኃይለከ ፈኑ እዴከ እናበሉ ትንቢት ዝዛረብዎ ዝነበሩ ንስኻ ኃይልኻ ግለጽ ካብ አርያም ድማ ናብ ምድር ተገለጽ ነቲ ዝተዛረብካዮ ትንቢት ድማ ፈጽሞ ዘመን ጭንቅና ዘመን መከራና ገነት ዝተዓጽወትሉ ካብ ገነት ዝተባረርናሉ ካባኻ ዝተፈለናሉ ዘመን ይኣክል እናበሉ ነቢያት ኣብያቶም ዘስምዕሉ ዘመን ዝዝከረሉ ጊዜ ብፍሉይ ነዚ 5000 ዘመን ድሕሪ 5500 ዘመን ምስተወደኢ ክርስቶስ መጽኡ ናብዚ ዓለም እዚኣ ቆጸሩኡ ትንቢቱ ምስተፈጸመ ዝፍጸመሉ ጊዜ ምስ ኣኸለ ይመጽኡ። ገላትያ ምዕራፍ 4 ቁጥር 4 ብንጹር ዘገለጸልና ክርስቶስ ኣብ ግዚኡን ኣብ ሰዓቱን ከም ዝተገልጸ ይዝገል ወኣመ በጽሓ ግዚኡ ይዝብል ግዚኡ ምስ ኣኸለ እዩ ንሱ መጽኡ ናብዚ ዓለም እዚ ግዚኡ ዝተዛረበሉ ትንቢት ዝተቆጽረሉ ሱባኤ ዝተመሰለሉ ምሳሌ ዝፈጸመሉ ጊዜ ምስ ኣኸለ ክርስቶስ ናብዚ ዓለም ዝመጽ። ስለዚህ ነዚ ዝመጸሉ ነዚ ኢናኮ ወሐሙስ ዕለት እንታይና ንብል ወበመንፈቅ አለ ዕለት እትወለድ እምወለድ ተወለድ ከይዝ ኣብ 5 መዓልትን ፈረቃን ካብ ጓልጋት ተወሊደ ኣብ መስቀል ተሰቂለ ከድሕነካ ዝበሎ ትንቢት ን5000 ዘመናት ዝኣክል ብዘይ ምቁራጽ ተነጊሩ ን5000 ዘመናት ዝኣክል ኣብ ብሉይ ኪዳን ዝነበሩ ሰባት ናይ ክርስቶስ ምውላድ ብተስፋ ይጽበይዎ ነይሮም። እዚ ፍጻሜ ዝኣኸለሉ ጊዜ ምስ ኣኸለኻ ቤተ ክርስቲያን ብብስራት ወንጌል ከም ዝንበብ ትገብር። ወንጌል ዝተጋህደ መዓዝ እዩ? ኣብ ሻድሻይ ክፍለ ዘመን ወይ ድማ ኣብ ሻሙናይ ዘመን ኣበው ተባሂሉ ዝጽዋዕ እዩ። ምኽንያቱ ብሉይ ኪዳን ክንምልከት እንከለና ብሽድሽተ መገዲ ዝተመቕለ እዩ። እቲ ናይ መጀመርያ ናይ ኣበው ዘመን ወይ ድማ ዘመነ ልቦና ተባሂሉ ዝጽዋዕ እዩ። ብሕገ ልቦና ሰባት ዝምርሓሉ ዝነበሩ ናይ መጀመርያ ዘመን እዩ። ብሕገ ልቦና ተመሪሖም ንእግዚአብሔር ዘስመሩ ሕጊ እግዚአብሔር ዝፍጽሙ ጻድቃናት ኮይኖም ዝተረኽቡ ከም በዓል ዮሴፍ ዝኣመሰሉ ኣቦታት ዝነበሩሉ ዘመን እዩ። እቲ ድሕሪ ዝመጸ ዘመነ ኦሪት እዩ። ዘመነ ኦሪት ድማ ብዝተጻሕፈ ሕጊ ንእግዚአብሔር ንምስማር ደቂ ሰባት ዝጓዓዝሉ ዝነበረ ዘመን እንዝክረሉ እዩ። ድሕሪ ዘመነ ኦሪት ዝመጸ ድማ ዘመነ መሳፍንቲ ዘመነ መሳፍንት ሰብ ዝደለዮ ዘበለ ኩሉ ነገር ዝመሰሎ ዘበለ ነገር ኩሉ እናገበረ ንእግዚአብሔር ዘሕዘነሉ ዘመን ዝዝከረሉ ኣብ መጽሓፍ መሳፍንት ዝተቕሰ እዩ። እስራኤላውያን ብመሳፍንት ዝመሓደሩሉ ዝነበሩ ዘመን ሰብ ከም ዝመሰሎ ኮይኑ ዝነብረሉ ዝነበረ ዘመን ንእግዚአብሔር ዘሕዝነሉ ዝነበረ ዘመን ተባሂሉ ይጽዋዕ።
بدح سقاب زي إسرائيلاويان نقصهم እግዚአብሔር ገይሮም ይነብሩ ነበሩ بدحر زقن زرق نقص كما أحزاب سلازدليو نقص شمالنا يلوم نساموئيل سلازطيقو زمن نقصتات إسرائيلاويان كم كقلصو مالت زمن كقصر جميرو ناي نقصتات زمن زنتولنا مصحف زينا موائلي ناي مصحف نقصتيو ازم مصحف تزياتهم كلهم ناي نقصتات عب إسرائيل زنقصو نقصتات نግዚአብሔር زحزنون نግዚአብሔር زحقوسون نحزبنا أملاخ زملسون نحزب كاب እግዚአብሔር أطفئهم طاوت كم زملخ زقبرون نزياتهم بملئهم أغليحو زرئنايو هم تفلطوا نقص مخنيات دحنتنا يخون مخص مخنيات طفعتنا يخون نخص እግዚአብሔር كم مصعي نحاتيات دق سبات كم بدن دق سبات كم مقصعي تقملو نقص نستبارغ حزب دما ناي እግዚአብሔር محرت كم بغلጽ يتقملو ስለዚህ በዚህ ምክንያት ዘመነ ነገስታት ነዚ ኩሉ ነገር እዚ ዝተራእየሉ ዘመነ ነገስታት ነይሩ እትራብዓይ ዘመን ድሕሪ ድማ ዘመነ ነገስታት ምስ ሓለፈ ዘመነ ነቢያት መጽ ዘመነ ነቢያት ድማ ኩለዲ ነሱ በሐፂር ደረት ብጸቢብ ቆመት ክወሰን እዩ ናሁ ድንግል ትጸንስ ወትወልድ ወልደ ኖ ድንግል ክትጸንስ ያ ወዲ ድማ ክትወልድ ያ ስሙ ድማ አማኑኤል ክሰምያ ተባሂሉ ብዙሓት ትንቢታት ክንገሩ ጀሚሮም اسم انفري كرسك على بردي بمنبرك كافر كرسك زتولد ام منبرك خقمت يزلون كالوت تنبيت صفحت تنبيت ان تزاربون اي كريستوس ممصا زبسرو زنبرو نبيات نيرو بدحري دما زمن كاهنات مزي كريستوس مصه اب زمن انتاي اب زمن كاهنات اسرائيلاويان بنجستا زمحدرو لزمن اي نبرن بمصحفنت زمحدرو لزمن اي نبرن كريستوس زمصلو زمن اغزي زمن كاهنات اب زمن كاهنات امبل شادو شاي كفله زمن زغصلو غزي كم زخونه نختغلص بيت كريستيان دحر مزمور داويت بسبات مستسبك وانجيل كم زنببيات غبر اتكالاي كريستوس عالم نمدحان زمصلو ابيناي زمن يتلنا اب شادو شاي كفله زمن وبسادس وهر تبع لايلو اب لقاس وانجيل كم استطاس امبل شادو شاي ورح دما ملائكو قدوس غبريل كاب እግዚአብሔር ተላይኹና ምን በፀይ ዝብል ናብ ሓንቲ وأحد دينجل نديز بالحق أحد دينجل ناب حانت دينجل ما تقيلو ناب حانت دينجل ما تقيو ناي عالم دحنات بالسراز تبصروا له زمن زقلت قليو نازل من تاي عم تيجوا مسيلكم عبز مزمور زي استنجرة مزمور 34 نملاكون قدوس أورائيل زتأكس من اختز حزة سلزغوني كم توساخي كابز تنبو وانجيلات اتحدب زعبا نجرم تعطو زقلتي مخنياتو ملاكون قدوس أورائيل اب زمن كله كاغويتا زي تفلي كاب صنسد دنگل مريم جميرو سغناي كريستوس ارغت محلاوي ملأخ كوينوم كابز توهبو ملائكتي ليك انا ملائكت اتحادو رايليني اب سدتا زي تفلي كريستوس ام مسقل مستسقل دما ناي كريستوس دم بصوا تقبلون عرم ناي محرد دم ناي دحنا دم زرچو ملأخ سلازنبره اسمر اخزي بفولي يذكرلو علت أزعلت زي بمقالو دما نزل مذكر مسباكنا زنبرن تايزبلي نيرو تايزبلي يتعين ملاك እግዚአብሔር አውዶም ስለዚህ እት መላክ እግዚአብሔር አብዙሪያ ዝፈርሖ ይሰፍር የድህኖም ድማ የናግፎም ድማ ተባሂል ተነገው አዝተን ቤት እዚ ቃል ተነግረሉ ብስራትን ዝከረሉ ምክንያቱ መላእኩ ቅዱስ ኡራኤል አብ ዓመት ብዙሓት ዝኽበሩ ዓበይቲ በዓላት ዘለወይ ትናይ መጀመሪያ ሕዳር ክንደይ حدار كندي زخبر ها بعلات تفلطو انديهم عقه حدار اسران كلتن نازرا سوتيل انتاي زغبرلي صوا لبونا ناي فلطت صوا ناي منفساوي قلصت صوا زستيلو اسرائيلاويان ناي مصحفت مخانات كامخان ولاد مصحف منت كخون ات سماوي مصحف اقدمو بابو استصحفه أقدموا استصحفه مصاحفت ما أنت خجلت دقيمو ما أنت كتصحف ملاكو قدوس أورائيل ناي فلطت صوا ناي نو